ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ዝሓለፈ ሰሙን ምስ ኣባል ማእከላይ ባይቶ ሰልፊ ዲሞክራሲ ህዝቢ ኤርትራ፣ ማለት EPDP፣ ኣባል ዞባ ሽማግለ ሰሜን ኣሜሪካ እቲ ውድብን ሓላፊት ጉዳያት ደቂ ኣንስትዮ እቲ ዞባን ኣባል ኤርትራዊ ዲሞክራሲያዊ ማሕበር EDA ዝኾነት ተጋዳሊት ኣስገደት ምሕረተኣብ ኣብ ጉዳይ ደቂ ኣንስትዮ ኣተኲርና ኣብ ዝገበርናዮ ቀዳማይ ክፋል ዘተና፣ ኤርትራውያን መንእሰያት ደቂ ኣንስትዮ ኣብ 70ታት ዝነበረን ቀልቃል ዝብል ሃገራዊ ወኒ፣ ኣሰላልፋ ኤርትራውያን ኣብ ውድባት ተጋድሎ ሓርነት ኤርትራን ህዝባዊ ግንባርን ምስ ውልቃዊ ተመኩሮኣ ብምትእስሳር፣ ብሓፈሽኡ ተጋድሎ ሓርነት ኤርትራ ኣብ ጉዳይ ደቂ ኣንስትዮ ዝነበሮም ኣተሓሕዛ፣ ተመኩሮ ህዝባዊ ግንባርን ተጋድሎ ሓርነት ኤርትራን ኣብ ጉዳይ ማሕበር ደቂ ኣንስትዮ ዝነበሮም ፍልልይ፣ ብሓፈሽኡ ጉዳይ ደቂ ኣንስትዮ ኤርትራ ምስ ሰውራን እቲ ቀንዲ መበቆል ናይቲ ሽግር ዝኾነ ሕብረተሰብን ስደትን ብምትእስሳር ዘጋጥሞ ክብለጠቕን ጠቒሳትልና ነይራ። ንሎሚ ድማ ካልኣይን መወዳእታን ክፋል ክቕጽል እዩ። ክትከታተሉ ብኽብሪ ዕድመኩም። እዚ ድምፂ ራድዮ ኤረና እዩ። ሕጂ ብሓፈሽኡ ኢና ንሪኦ ዘለና። ንኣብነት ግን ደቂ ኣንስትዮ ምስቲ ኩሉ ኣብቲ ግዜ ገድሊ ዝነበረን ኣበርክቶ፣ ሽዑ ዝነበረን ኣኽብሮት ይሓይሽ ካብዚ ሕጂ ንሪኦ ዘለና ኩነታት። ሽዑ እቲ ገድሊ ዝፈጠሮ፣ እቲ ተሳታፍነት ናተን ኣብ ኩሉ ዝፈጠሮ ወይ እቲ ሃዋሁ ናይቲ ሽዑ ዝነበረ ዴሳዊ ምንቅስቓስ ይኹን ወይ እቲ ማሕበርነታዊ ምንቅስቓሳት ኣብ ኩሉ ዓለም ንደቂ ኣንስትዮ ኣቓልቦ ሂቡ ስለ ዝነበረ ድዩ ዝሓሸ ቫልዩ ነይርወን ኮይኑ ይስምዓኒ። ሕጂ ንስኺ እውን ከምቲ ትማጎትሉ ኣብዚ ማሕበራዊ መራኸቢታት ዝሪኦ ዘለኹ ኩሉ ዓይነት ዓመፅ ካብ ቨርባል ዋላ ናን ቨርባል ኩሉ ዝሩቡን ዘይዝሩቡን ዋላ ኣካላውን ሕጂ ብሓፈሽኡ እቲ ኣበርክቶአን ኣብቲ እዋን እቲ ክንሪኦ ከለና ዕዙዝ እዩ ነይሩ፣ ማለት ኣጸቢቑ ነይሩ። ኣብ ኩሉ ነገር እየን ተሳቲፈን ደቂ ኣንስትዮ። ብኡ መጠን ከኣ እቲ ዝነበረን ኣበርክቶአን ዝፈጠሮ ወይ ዝወለዶ ወይ ዝጸለዎ ይመስል ክብሪ ነይርወን እውን ዝሓሸ ተቐባልነት ወይ ዝሓሸ እቲ ሶሳይቲስ ዓይኒ ናይቲ ሶሳይቲ ነይረን ኣብ ኩሉ ነገር። ሕጂ ክትሪኦ ከለኻ እቲ ሕብረተሰብ ብሓፈሽኡ ስለ ዝተረመሰ ወይ ብሓፈሽኡ ስለ ውድቀት ዘጋጠሞ ብዙሕ ነገር ድየን ደቂ ኣንስትዮ ወሪደን ዘለዋ ዋላስ ንደቂ ኣንስትዮ ብፍሉይ እውን ዝወረደን ካልእ መጥቃዕቲ ኣሎ እዩ? እቲ መጥቃዕቲ ከም ምስ ተሳትፎአን ዝተኣሳሰር ድዩ ዋላ ሕብረተሰብ ሓቢእዎ ዝጸንሐ ሕጂ ዘልዕሎ ዘሎ እዩ? ዝከላኸለሉ ከኣ ስለ ዝሰኣነ ኣጸቢቐን ተቐሊዐን ኣለዋ ንመጥቃዕቲ። ካብቲ ንስኺ ዘቕረብክዮ መደረ ብሓደ ኣጋጣሚ ተበጊሰ እየ ዝሓተኪ ዘለኹ ወይዘሮ ኣስገደት። እንታይ መስለኪ? ልክዕ እዩ፣ ጅግና ዋዕሮ ተጋዳሊት እንታይ ዶ እንታይ ዶ ተባሂሉ እንድዩ። እቲ ህዝቢ ከኣኒ ንሕናሲ ነጻ ኤርትራ እኳ ኣይንፈልጥን ኢና ኔርና። ነጻ ማለት ኤርትራስ ነጻ ሃገር ኮይና ዝነበረትሉ ግዜስ ሃሊናሉ ኣይንፈልጥን ኢና። ሓደ ገዛኢ ናብቲ ሓደ ገዛኢ ናብቲ ሓደ ገዛኢ ናብቲ ሓደ ገዛኢ እንዳተቐባበሉ ክሳብ ኣብ ኢትዮጵያ በጺሑ ሽዑ ውግእ ተጀሚሩ ማለት እዩ። ሕጂ ኩሉ እቲ ኣቓልቦ ናይቲ ህዝቢ ሃገርና እዩ። በቃ ሃገርናስ ነጻ ክትከውን ኣለዋ። ኤርትራውነትና ክረጋገጽ፣ ኣብ ዓለም ክፍለጥ ጥራሕ ኢና ንርኢ ነይርና ማለት እዩ። ኣብዚ ኩሉ እዩ ዝቃለስ። ሕጂ ናይ ጓል ኣንስተይቲ ቃልሲ ኸኣ ርኡይ ነይሩ፣ ዕዙዝ ነይሩ። እቲ ህዝቢ ከማን የኽብሮ ነይሩ ክትብሊ ትኽእሊ ኢኺ። የስ፣ ኣብ ውግእ ብግብሪ ርእየና ኣሎ ማለት እዩ። እዚ ማለት ግን እቲ ትምክሕቲ፣ እቲ ጸቕጢ ኣይነበረን ማለት ከኣ ኣይኮነን። ነይሩ እዩ፣ ነይሩ እዩ። ምኽንያቱ እንኳን ዶ ንሕና ኣብ ድሑር ሕብረተሰብ ዘለናን ዝነበርና ሽዑን ሕጂ እውን ዘለናን፣ ማለት ምዕቡል ሃገራት ዝበሃል መሰል ጓል ኣንስተይቲ ምሉእ ብምሉእ ዘረጋገጸ የለን እዩ ክሳብ ሕጂ ማለት እዩ። ሕጂ ከም ህዝቢ ግን ከምዚ ዲቲሪዮሬት ዝገበርና ንድሕሪት ዝተመለስና ኮይኑ ይስምዓኒ። ኣነ ነግረኪ ኣለኹ ሓረጉ፣ ምሳይ 40 ዓመት፣ 45 ዓመት ክኸውን ደልዩ ኣሎ ዝፈልጦም መቃልስተይ ዓዶም ዘይፈልጦም ነበርኩ። እዚ ዝሓለፈ ክልተ ሰለስተ ዓመታት ፈሊጠዮም ማለት። ምኽንያቱ ናይ ደቂ ኣንስትዮ ጥራሕ ደይኮነ እቲ ትምክሕቲሲ፣ ዋላ እቲ ኣውራጃነት ዶ ሃይማኖት ዶ ገለ ዶ ገለ ዶ፣ እቲ ሽም ሃይማኖት እኳ ብሽምካ እንዲኻ ትፈልጦ። ሓሊማ ትኾንክስ ክፈልጠኪ እስላመይቲ ምዃንኪ ማለት እዩ። ስገደት ምስ ኮንኩ ኸዓ ትፈልጢ ኣለኺ ማለት እዩ። እቲ ካልእ ኣውራጃ ዶ ገለ ግን ኣይንፈልጥን ኢና ነይርና። ሕጂ ንድሕሪት ተመሊሱ ኮይኑ። ኮይኑ ዝስምዓካ። ሕጂ ካልእ ከኣ እንታይ ኣሎ? እቲ ባህሊ ኣሽሓት ዓመታት ዝገበረ እዩ። ኣሽሓት ዓመታት እዩ ገይሩ ክሰርጽ፣ ክኣቱ፣ ባህሊ ክኸውን፣ ኣተሓሳስባ ክኸውን። ሕጂ ንሕና ናህና መሰልና፣ ሕቶና ሕቶ ሰብኣዊ መሰል ምዃኑ ህዝቢ ተረዲእዎስ ከም ሰብ ናይ ሰብኣዊ መሰል ሕቶ ክርድኦ ናይ ወለዶታት ቃልሲ ክወስደልና እዩ። ብሓንቲ ኣኼባ፣ ብሓንቲ ሰሚናር ዝጠፍእ ኣይኮነን። ዋዕ ስምዒ እንዶ ሓረጉ፣ ንብዕራይ ኣብ መልሲ ንሰበይቲ ሳልስቲ ወስ ኣይትኽላእ ዝብል ሕብረተሰብ እኳ እዩ ዘለና። ማለትሲ ምህራም ንጓል ኣንስተይትስ ግቡእ ጌርካ ዝውሰድ እኳ እዩ። እቲ ሰውራ ግን ንኸምዚታትሲ ቁሩብ ኣጉዲምዎ፣ ነዚ ከምዚ ዓይነት መጥቃዕትስ ኣዳኺምዎ ነይሩ እንድዩ። እንታይ ኮይኑ ንድሕሪት ተመሊሱ? እንታይ ኮይኑ በቲ ጀሚርዎ ዝነበረ ናህሪ ናይ ለውጢ ናህሪ ደይቀጸለ? እወ፣ ጽቡቕ ኣለኺ። ንሕና ሕጂ፣ ንሕና ኣብ ማሕበርና፣ ማለት ተመኩሮይ፣ ካድራት ተዋፊረን ብዛዕባ ዓመጽ ኣስተምሂረን እየን። ብዛዕባ ዓመጽ፣ ብዛዕባ እቲ መሰል ጓል ኣንስተይቲ፣ ንባዕሉ እቲ ፍትሓዊ ሕብረተሰብ ክትከል ተኾይኑስ መሰል ጓል ኣንስተይቲ ዘይሕሉ ክኸውን ከም ዘይኽእል ኣስተምሂርናሉ ኢና ማለት እዩ። ግን እንታይ እዩ እቲ ኣተሓሳስባ ንሱ እዩ፣ እቲ ባህሊ ንሱ እዩ። ኣበይ መስለኪ ትርእዮ? ከምዚ፣ ኦኬ፣ ከምዚ ኣብ ባብል ንበይኑ ኣብ ጠፈር ዝነብር ከምኡ እኳ ኢና ኔርና እቶም ተጋደልቲ። ከመይ፣ ንምንታይ ከምኡ እብለኪ ኣለኹ መስለኪ? ከም ተጋደልቲ ምስ ተሰለፍና ተጋደልቲ ኢና። ብገረወኛ ሻሂ ፈልሕ፣ ብገረወኛ ዓደስ ይስራሕ፣ ተረኛ ትኸውን፣ መጋቢ ሓደ ኸውን፣ ኣነ ጽባሒቱ ኣነ ኸውን። እዚ ናይ ሰብኣይን ናይ ሰበይትን ሮል ዝበሃል ጠፊኡ ነይሩ። ኣብኡ ሕጂ ደቂ ሰባት ስለ ዝኾንና፣ ህይወት ስለ ዘሎ፣ እቲ ምፍቓር ኣሎ፣ ምምርዓው ኣሎ፣ መርዓታት እውን ነይሩ ማለት እዩ። ሕጂ እንታይ ኣነ ናተይ ኦብዘርቬሽን እንታይ ይመስለኪ? ቀዳይ ነገር፣ ክልተ ተጋደልቲ በቃ ኣዕሩኽቲ ኮይኖም፣ መደቦም ብሓደ ኸውን፣ ብሓንሳብ ኣብ ኣኼባታት ይምድሩ፣ ብሓንሳብ ኣብ ንካታዕ፣ ብሓንሳብ ኩሉ ከይድ ጸንሕ። ደሓር ትምርዕው መሰበለቶስ ቅይር ይብል እቲ ዝምድና ማለት። ንሳ ሰበይቲ፣ ንሱ ሰብኣይ። ዋላ ኣብቲ በረኻ ከለና እየ ዝብለኪ፣ ኖ? ከምኡ ክኸውን ይፍትን። ሕጂ እቲ ሁኔታ ዝፈቅድ ኣይኮነን። ኣብ በረኻ ኢና ዘለና፣ ፕራይቨሲ የለ፣ ገለ የለ። እቲ ከም ዝበልኩኹ ብገረወኛ ሻሂ ፈልሕ፣ ብገረወኛ ጸብሒ ፈልሕ ስለ ዝነበረ ኸኣ ደሓን ነይሩ ማለት እዩ። ሕጂ ምስ ወጻእና፣ እቲ ኲናት ሓድሕድ ኮይኑ፣ ኣብታ ዶብ ርግጽ መሰበልናያ፣ ቅይር ኢሉ እቲ ባህሊ። እቲ ሰብኣይ ናብ ሰብኣይ ምዃን ከይዱ፣ እታ ሰበይቲ ናብ ሰበይቲ ምዃን ከይዳ ማለት እዩ። ዋላ ንዓና እየ ዝብለኪ ዘለኹ ሕጂ። ከምዚ ኸ ኢልና ክንሓስብ ንኽእል ዶ? ንኣብነት እቲ ኣብቲ እዋንቲ በቲ ዝነበረ ገስጋሲ ኣተሓሳስባታት ነቲ ናይ ደቂ ኣንስትዮ ማዕርነት እቲ ፍልስፍናን ዝጠቕጥሉ ነበሩ። እቶም ኣወዳት እዮም እቶም ኣበገስቲ ኣብቲ መሪሕነት፣ ኣብቲ ቅድሚት እውን በቲ ሰውራዊ ኣተሓሳስባታት ሽዑ ሙሉእ ዓለም ከምኡ ዓይነት ፍልስፍና እውን ዓብላሊ ስለ ዝነበረ። ሕጂ እቶም ነቲ ማዕርነታዊ ፍልስፍና ዝጣበቑሉ ዝነበሩ ገስገስቲ ዝበሃሉ ነበሩ ተጋደልቲ፣ እሳቶም እዮም ዝደፍኡሉ ነይሮም እምበር፣ ንሕና ተረዲእና ነቲ ንሕና ክንኮኖ ዝግብኣና ወይ እቲ ንዓና ዝበሉና ተረኪብና ብግቡእ ስለ ዘይተቓለስናሉ እንዲና ድሕሪት ተመሊስና። ክልቲኡ እየ ዝርኢ ኣብዚ። መጀመርያ እቶም ዝበልክዮም ሕሉፍ ሓሊፉስ ብዛዕባ ወጽዓና ከመይ ዝኣመሰለ ኣርቲክልስ ዝጽሕፉ ዝነበሩ ምስ ተመርዓዉ ርኢናዮም ኢና ማለት። ዘረባ እዩ ነይሩ፣ ባህሎም ኣይኮነን ነይሩ። ባህሎም እቲ ድሕረት እዩ፣ እቲ ናይ ዓድና፣ እቲ ናይ ህዝብና እዩ ማለት። እቲ ዘረብኦም ቋንቋኦም ግን ተቐይሩ ነይሩ። ከም ዝበልክዮ ክላስለስ ሶሳይቲ፣ ደርቢ ኣልቦ ሕብረተሰብ፣ ዴስነት ዶ ገለ ዶ ኣብኡ እንድዩ ነይሩ። እቲ ክስታይ ማርክሲዝም ለኒኒዝም ገለ ስለ ዝነበረ ብዛዕባ ማዕርነት ጓል ኣንስተይቲ ምዝራብ ፋሽን እዩ። እሞ ባዕልና ስለ ዝሓመቕና ኢና ንሕና ደቂ ኣንስትዮ ስለ ዝሓመቕና ኢና ንሕና ስለ ዘይቀጸልና ንሕና ንመሰልና ስለ ዘይተቓለስና እቶም ዝቃለሱ ዝነበሩ ምሳና ስለ ዘጉድዑና ኣብታ ዝነበርናያ ተመሊስና ዶ ክንብል ንኽእል ኣስገደት? እወ፣ ጽቡቕ እንዲኺ ዘለኺ። ሕጂ ክልቲኡ ሸነኽ እዩ። ሓደ ርኡይ ጸገም ነይሩና እዩ። መጀመርያ እቲ 81 ተደፊእና እቲ ኲናት ሓድሕድ ኮይኑ ንሱዳን ክንኣቱ ከለና ኩልና ኣብ ንወልደሉ ዕድመ ኢና ነይርና። ኣነ ንኣብነት ሕጻን ነይሩኒ ወደይ ማለት። ሕጂ ብግብሪ እቲ ተፈጥሮ ናይ ሕጻን ምዕባይ ነደ ስለ ዘሰክም እቲ ኣክቲቪቲስ ወይ እቲ ንጥፈታት ማዕሪኡ ክቕጽሎ ኣነ ኣይክእልን እየ ነይረ። ኣነ ጥራሕ ደይኮንኩስ ኩልና እየ ዝብለኪ ዘለኹ። ከምኡ ገጢሙና እዩ እዚ ማለት እዩ። ሕጂ እቲ ባህሪ ዘሰከመና ሓላፍነት ስለ ዝነበረ፣ ማለትሲ ሕሰብዮ ኖ፣ በቲ ጸሓይ ናይ ሱዳን ናይ ከሰላሲ ኣኼባታት ተልዩሲ ኣነስ ወዲ 6 7 ወርሒ ሒዘሲ በቲ ጸሓይ ትስ ኣብ ኩሉ ኣኼባ ክሳተፍ ዋላ እንተደለኽዎ ኣይክእልን እየ ነይረ ማለት እዩ። ይመጽእ እዩ፣ እቲ ናይ ኣደ ሓላፍነት ከኣ መጽእ እዩ ማለት እዩ። ሕጂ ሓደ ዝርኡይ ጸገም ነይሩና እዩ። ዳሕራይ ግን እሱ ከም ዘይኮነ፣ እቲ ባህሊ ከም ዝኾነ፣ እቲ ጸገም ኣበይ ክትርእዮ መስለኪ? ዓብዮም እቶም ቆልዑ፣ እቶም ቆልዑ ዓብዮም፣ ዋላ ኣብዚ ኣሜሪካ እየ ዝብለኪ ኖ፣ ዝኾነ ኣኼባ ግበር፣ ዋእ፣ ኣንቲ ጓለይ፣ ዋላ እቲ መዓልቲ 8 መጋቢት ኢልካ ዝግበር በዓልሲ፣ መዓልቲ ደቂ ኣንስትዮ ምባል ገዲፍካ መዓልቲ ደቂ ተባዕትዮ ደኣ ዘይበሃል እኮ ኢኻ። እቶም ደቂ ተባዕትዮ እዮም ዝዓብሉ፣ ኣርባዕተ ሓሙሽተ ንኸውን ንመጽእ ነይርና ማለት። ሕጂ ሕራይ እቲ ሽዕኡ እቲ ውጽእ ምስ በልና ሕጻውንቲ ነይሮምና፣ ነጥቡ ነይርና፣ ቆልዓ ገዲፍካ ኣኼባን ገለን ክትብለሉ ትኽእል፣ ኣይ ጸገም ነይሩ ክትብሊ ትኽእል ኢኺ። ርኡዩ ነይሩ። ግን ብድሕሪኡ ኸ ምስ ዓበዩ ኸ ደኣ? ዋላ እቲ ቆልዓ ከሎ፣ እቶም ሕጻውንቲ ከለዉ ኸኣ ካልእ ናይ ሕብረተሰብኣዊ ማለት ሶሻል ጋዘሪንግ እንድሕር ተረኺቡ፣ ጥምቀት፣ ቀብሪ፣ መርዓ፣ ግራጁዌሽን ገለ እንድሕር ተረኺቡ ኸኣ፣ ኣብ እንታይ እዮም ዝገብርዎም እቶም ቆልዑ ትፈልጢ ኢኺ። እታ ሽግር ይፈትሕዋ፣ ሰብኣይን ሰበይትን ተመራሪሖም ክመጹ እዩ ክትርኢ። ሕጂ እዚ ኩሉ እዚ ነቶም ሰብኡት ጥራሕ ኣይኮንኩን ዘሰክሞም ዘለኹ። ንስኺ ትብልዮ ዘለኺ ኣለብኡ። ንሕና ኣይተቓለስናን ስለ ዝኾንና ትብሊ ኣለኺ። ወ፣ ኣይተቓለስናን። ኣብኡ እንድዩ ደኣ ዘሎ እቲ ዘረባ። ብኡ እንድየ ደኣ ኣነ እቲ ውግእሲ ኣንጻር ደቂ ተባዕትዮ ኣይኮነን ክኸውን ዘለዎ። ኣንጻር እቲ ትምክሕቲ ንቃለስ ከለና ኣንጻር ድንቁርና ክኸውን ኣሎ። እቲ ድንቁርና ንዓና እውን ኣለና። ንመሰልና ከመይ ጌርና ከም ንቃለስ ኣይፈለጥናን። እቲ ቃልሲ ብመሰረቱ ከኣ ነቲ ዝነበረ ናህና ጸጋታት ደኣ እዩ ተጠቒሙሉ እምበር፣ ንሕና ንመሰልና ክንቃለስ ከም ዘለና እውን ኣይሓገዙናን። ንሕና ኣይንፈልጥን ኢና፣ መሪሕነት ኣይተረከብናዮን፣ ባዕልና ኣይሓዝናዮን። ነቶም ዝሕግዙና ዝነበሩ፣ ካባና ዝሓሹ ዝነበሩ፣ ነቲ ክልሰ ሓሳባት ተረዲእዎም፣ ብደረጃ ክልሰ ሓሳብ ተረዲእዎም ዘበገስዎ እውን፣ ነቲ ጸጋታትና፣ ነቲ ንምዕዋት፣ ነቲ ሰውራ ደኣ እዮም ተጠቒሞምሉ እምበር፣ ንሕና ንመሰልና ንኽንቃለስ ወይ እቲ ክንማቐሎም ኣብ ኩሉ ጸጋ፣ ኣብ ኩሉ ቦታታት፣ ኣብ ኩሉ ተሳታፍነት ክንማቐሎም ማዕሪኦም ክንውስን፣ ተኻፈልቲ ናይቲ ኩሉ ንሳቶም ዝውስንዎ ጉዳያት ክንከውን ኣይሓገዙናን። ንሕና ኸኣ ኣይነፋዕናን። ሓቀይ ዶ? እንታይ ኣብዚ ዓዲ እዚ ኮርፖሬት ካልቸር ዝብልዎ ኣሎ ኖ? ንኣብነት ሲ IBM ኮርፖሬሽን እያ፣ ማይክሮሶፍት ኮርፖሬሽን እያ፣ ዚሮክስ ኮርፖሬሽን እያ፣ ከተምጽእ ትኽእል፣ AT&T፣ ወትኤቨር። ሕጂ ኣብቲ ኮርፖሬሽን ድሕር ኣቲኺ ነናተን ባህልታት ኣለወን። ገሊኤን ንመሰል ጓል ኣንስተይቲ ጽቡቕ ዘተባብዓ ክኾና ክእላ፣ ኣብ ማኔጅመንት መልሚለን ናይ ማኔጅመንት ዕድል ዝህባ ክኾና ክእላ፣ ገሊኤን ገለ፣ ገሊኤን ገለ፣ ኣብ ገሊኡ ሬሲዝም ኣሎ፣ ኣብ ገሊኡ ከከም ክስታይ ኮርፖሬት ካልቸር ይብልዎ። ከምኡ ነይሩ ብዓድና። እዚ ድምፂ ራድዮ ኤረና እዩ። ኣብዚ ማሕበራዊ መራኸቢታት ብሓፈሽኡ ንደቂ ኣንስትዮ ብኸመይ ኣድረስ ገብርወን ኣለዉ? ንኢሳያስ ውልቀ መላኽስ ክዳን ናይ ሰበይቲ ከዲኖም ኢልኪ ጠቒስኪ ኣለኺ እሞኒ፣ ኣብዚ ማሕበራዊ መራኸቢታት ብሓፈሽኡ ንደቂ ኣንስትዮ ብኸመይ ኣድረስ ገብርወን ኣለዉ? ጠቐስልና። እቲ ዘይርዳእካ ነገር እንታይ ይመስለኪ? መዓልቲ ደቂ ኣንስትዮ እዩ እንተተባሂሉ፣ ን8 መጋቢት ዋዕሮ ጅግና ተሰዊኣ ሰንኪላ ነጻነት ኣምጺኣ ክብሉ ውዕሉ ኩሎም ማለት እዩ። ማደርስ ደይ እንድሕር ኮይኑ መዓልቲ ኣዴታት ከኣኒ ኣደይ ኢሎም በቃ ካልእ ክዛረቡ ውዕሉ ማለት እዩ። ኣብቲ ካልእ ግዜ ከኣኒ ዘይሳተፋ እዘን ደቂ ኣንስትዮ ንምንታይ እየን? ሕጂ ተቐይሩ እዩ። ኣነ ከምቲ ዝበልኩኺ ካብ 85 ስጋብ ሕጂ ሲ 35 ዓመት እየ ገይረ ዘለኹ ብዚ ዶ። ሕጂ ኣኼባ ገይርና ሲ ሓንቲ ንበይነይ ዝኸደሉ ክልተ ሰለስተ ኣለዋ ኣብዚኣ፣ በዓል ፀሃይነሽ በዓል ንግስቲ ኣለዋ መቃልስተይ ኣብዚኣ ማለት እዩ። ፋጡማ ስዒድ ኣላ ከምኡ ምሽ ኣለኪ በፃብዕቲ ንቁፀር ኢና ንኸይድ ነርና ማለት እዩ። ሕጂ ተቐይሩ ደቂ ኣንስትዮ ብዙሓት ትሳተፋ ኣለዋ። ግን ብፍላይ እቲ ቅድም እንታይ እዩ ነይሩ? ኣበይ ኣለዋ እዘን ደቂ ኣንስትዮ? ንሳተን እኮ እየን ነዚ ስርዓት መላኺ ስርዓት ጠጠው ኣቢለንኦ ዘለዋ። ንሳተን እኮ እየን እዘን ደናቁር ኢልካ ከዓ እስታይ ይኸውን። ሕጂ ክመጻ ጀሚረን። ኣበይ ኣለዋ እተን ደቂ ኣንስትዮ ዘይሳተፋ ክብል ዝጸንሐ? እቲ መዓልቲ 8 መጋቢት ዋዕሮ ጅግና ተሰዊኣ ሃገር ኣምጺኣ ክብል ዝውዕል፣ እቲ መዓልቲ ኣዴታት ንኽንእደና ዝውዕል ርእይቶኣ እንድሕር ሂባ፣ በቃ እዚ ዘይበሃል ዘለፋን ጸርፍን ከኣ ይወርዳ። ካብ ኩላ፣ ካብ ኩላ ጎሊሓ ትረኣየንን ተሕርቐንን ከኣ እንታይ እያ? ወዲ ተባዕታይ ከምኦም እንድሕር ርእይትኡ ዘይተሰማምዖም ፖለቲካዊ መግለጺ ህብዎ። እንድሕር ጓል ኣንስተይቲ ኮይና ርእይቶኣ ደድሕሪኦም ዘይከይዳ ናብ ስርሓታ እዮም ዝኸዱ። ናብ መልክዓ፣ ናብ ስርሓታ እዮም ዝኸዱ ማለት እዩ። ጾታዊ ዝምድና፣ ሕጂ እንታይ ጾታዊ ዝምድናታታ? እወ። ሕጂ ናበይ ይኸይድ መስለኪ? እንታይ እዩ ዘርእየካ ሕጂ እዚ? ናይ ሴክስ ኦብጀክት ገይሩ ይሪኣ ምዃኑ እዩ። ካብ ኩሉ፣ ካብ ኩሉ ወረ ዝገደደ ኣሎ። እቶም ክልተ ሰብኡት እንተ ተፈላልዩ ርእይቶኦም ክጸራረፉ ተደልዮምሲ ኣዴታቶም ብምጽራፍ እዮም ዝጻረፉ። ኣንታ ወዲዛ ኮማሪት፣ ኣንታ ወዲዛ መንዝራ፣ ኣንታ ወዲዛ ገለ እዩ ዝበሃል። ብኾፈን ዘለዋ ወራዙት ኣዴታት እኳ እየን ኣብ ዓደን ዘለዋ። ብናፍቖት ዝሳቐያ ኣለዋ ከማን ተደሊኺ። ግን ክሳብ ከምኡ ኸይድ ማለት እዩ። ደቂ ኣንስትዮ ኣብዚ እዋን እዚ ንኻልእ ኢለን ኣይኮና፣ ንነብስና ክጥዕመና ኢልና ኢና ንቃለስ ዘለና። ነቲ ሕብረተሰብ ኣብኡ ቦታ ስለ ዘለና፣ ነታ ቦታና ክንረኽባ ኢልና ኢና ንቃለስ ዘለና። እስኺ ዘለኽዮ ብጣዕሚ ውሑዳት ከኣኒ ገና ክሳብ ሕጂ ከባቢ ካብ 75 ኣየዕረፍክን፣ ገና ትቃለሲ ኣለኺ ማለት እዩ፣ ምስ ደቅኺ ወይ ምስ ደቂ ደቅኺ። እተን ካልኦት ብዝተፈላለየ ምኽንያት መጻኢ ኣለዋን። ብኣንጻሩ ኸኣ ሕጂ ንኣብነት ኣብቲ ናይ ወገን መንግስቲ ክረአ ከሎ ኸኣ እተን ንጡፋት ነቲ ስርዓት ጠጠው ኣቢለንኦ ዘለዋ ደቂ ኣንስትዮ እየን። ረብሓና ዲና ደየለ ኣለና ኮይንና ዋላስ እንታይ ኢና ኮይንና? እንታይ ኢና ኮይንና ማለት እታ ኩሉ ግዳይ ናይዚ ኩሉ ኤርትራ ወሪዱ ዘሎ ሓሳረ መከራ ኸኣ ጓል ኣንስተይቲ እያ። ኩሉ ዓይነት ጸገም፣ ኩሉ ዓይነት ጾር ኣብ ኤርትራ ደላ ጾር እንተ ደኣ ጸብጺብናዮስ እታ ዝኸበደት 90 ካብ ሚእቲ ወይ ልዕሊ 90 ካብ ሚእቲ ጓል እያ ተሰኪማታ ደላ፣ እታ ኣብ ኤርትራ ወሪዳ ደላ ከባድ ጾር፣ እታ መራር ማለት እዩ። ዳዕራይ። ብኣንጻሩ ኸኣ ነቲ ስርዓት፣ ነቲ ንኸምዚ ግዳይ ገይርና ንብሎ ዘለና ስርዓት ጠጠው ኣቢለንኦ ዘሎ ኸኣ ደቂ ኣንስትዮ እየን። ኣበይ ደሎ እቲ ምድንጋር? እወ። እወ፣ እንታይ መስለኪ? ናህና ነገር ኮምፕሌክስ እዩ። ብሓደ ወገን እተን ደቂ ኣንስትዮ ኣካል ሕብረተሰብ ስለ ዝኾና፣ ኣብቲ ሕብረተሰብና ዝህሉ ፖለቲካዊ መንነታት ክንውገን፣ ነብሲ ናህና ክንመርጽ፣ ክንጫል ተሎ ክንህሉ ብኡ ግድነት እዩ ማለት እዩ። ኣካል እቲ ሕብረተሰብ ስለ ዝኾንና፣ ንበይንና ሓድነት ዘለና ገለ ክንከውን ኣይንኽእልን ኢና፣ ከም ህዝብና ኢና። በቲ ሓደ ወገን ከኣ ከም ደቂ ኣንስትዮ ስለ ናህና ጭቆና ስለ ዘለና፣ ከም ህዝቢ ንጭቆን፣ በይንና እውን ንጭቆን ማለት እንድዩ። በቲ በይንና ዝብሎ ዘለኹ እቲ ድርብ ወጽዓ፣ እቲ ካብ ተባዕታዊ ትምክሕቲ ዝመጸና ጭቆና ማለት እየ። ሕጂ እቲ ኩሉ ግዜ መለኽቲ ዝጥቀሙሉ፣ እዚ ጋስላይቲንግ ዝብልዎ ነገር ኣሎ እንድዩ። እቶም መለኽቲ ዝጥቀሙሉ ሜላታት ኣሎ። በብዓይነቱ እዩ። ብኡ ኸኣ ንሳተን ግዳያት ይኾና ማለት እዩ። ካልእ ከኣ ሓንቲ ክትርዳእና ዘለዋ፣ ኣብ ዓዲ ጥልያንሲ ክሳብ ብጠጠው እግረን ስጋብ ዝድንቡ፣ ኸዲመን ዋላ ስልማተን ቀንጢጠን ዝሃብኦ ነዚ ውድብ እዚ ኣብ በረኻ ከሎ ከምዚ ክሕደት ኮይኑ ይስምዐን ዘሎ ማለት እዩ። ግን ብየማን ብጸጋም ከኣ ይርእዮ ኣለዋ፣ ከም ዝበልክዮ እቲ ሓቂ ይርእዮ ኣለዋ። ሕጂ ገሊኡ ኸኣ፣ you know፣ ማለት ሓንቲ ምኽንያት ኣምጺኻ ትገልጾ ኣይኮነን። እዚ ገዛ ሰሪሐን ኾና ኣብኡ፣ ገሊኤን ገለ ጥቕምታት ዘለወን ኾና። ዋ፣ ስምዒ እንዶ ኣለዉ እንድዮም ሕጂ እዚ ብምስጢር ዝረኽቡና ምሽ ኣለዉ። ይህቡና ከማን ገለ ነገር ክንገብር ከለና ገንዘብ ይህቡና። ግን ከይተውጽዎ ከይተቃልሕዎ ይብሉና። ምኽንያቱ ምሉእ ህይወተይ ጽዒረ ዝሰራሕክዎ ኣብ ኢዶም እዩ ዘሎ ይብሉኻ። ኣብኡ ቪላ ገዚኦም ክኾኑ ይኽእሉ እዮም ማለት እዩ። እዚ ዝድገፍ ዝመስል ግን ዝኾነ ምልኪ ከምኡ እኳ እዩ። ስጋብታ ዝዓኑሲ ሓያል እዩ ዝመስል። ግን ሓንሳእ እንድሕር ሃደሽ ኢሉ ከኣኒ ግምጥል እዩ ዝብል እቲ ህዝቢ ማለት እዩ። ከምኡ እዩ እቲ ተመክሮታት ናይ ዓለም ኩሉ ርኢና ኢና። ብቐዳይ ብኸምዚታት ከነዕልል ከለና ተስፋይሲ ናይዚ ሮሜንያ ዝነበረ መን እዩ ሽሙ እዚ ቻቸስኪው ዝበሃል ሰብኣይ ናቱ ኣምጺኡ ከም ኣብነት ነዕልል ነይርና ኖ። ሕጂ እንታይ እዩ እቲ ሰብኣይሲ ኣብ ራሻ በዓል እዚኦም ግላስኖት እዚኦም ፕሪስትሮይካ ገለመለ ተባሂሉ በዓል ጎርባቸቭ ምስ ተስኡ ለውጢ ገለ ክመጽእ ምስ ጀመረ እቲ ሶቭየት ዩንየን ምባል ተሪፉ ፋሕ ክትብል ምስ ጀመረት ሶቭየት ሕብረት ንሱ ተኣማመን እዩ ነይሩ። ሓያል እዩ ዝመስሎ ነይሩ። ሽዑ እንታይ ክገብር ደልዩ? ሰላማዊ ሰልፊ ንደገፍ ናቱ፣ ነቲ ናቱ ሲስተም፣ ነቲ ናይ ዝነበረ ኮሚኒዝም ማለት ኢሉ ይፀዊዕዎ ነቲ ህዝቢ ማለት እዩ። ሕጂ እንታይ ከርኢ ደልዩ ነይሩ? ንሕና ከም ራሻ ኣይኮንናን፣ ፋሕፋሕ ኣይንብልን ኢና። ኣብ ኩሉ እንድዩ እቲ ስታያት መፂኡ ሽዑ እዚኦም ዩጎዝላቪያ ዶ እንታይ ዶ ቸኮዝላቫኪያ ዶ ኩሉ እዩ ሓንሳብ ምስ ተጀመረ ተኣሽሙ ነይሩ ማለት እዩ። ሕጂ ከምኡ ኢሉ ነቲ ህዝቢ ምስ ኣከቦ ሓደ ተሲኡ ዳውን ቻቸስኪዩ ኢልዎ ማለት እዩ። ሕጂ ስቕስቕ ኢሉ ሰብ ሰቢዱ ንዕኦም ከምፅዎም ከለዉ ነቶም ህዝቢ ግን ብሓይሊ ገዲዶም እዮም ኣምፅኦሞም። ራዕዲ ብራዕዲ እዩ ፈሪሑ እዩ መፂኡ። ሽዑ መሊሱ ደጊምዋ፣ መሊሱ ሳልሳይ ግዜ ኢልዋ። ሽዑ እቲ ጥቕኡ ነበሩ ክብልዋ ጀሚሮም። ሽዑ በቃ ተባሪዓ ግምጥል ኢላ ንዕኡ ሕማቕ ኣቃትላ ከማን ቀቲሎሞ እቲ ነገር ፈሪሱ ማለት እዩ። ስጋብታ ዕለት እቲኣ ግን ሓያል እዩ ዝመስል ነይሩ። እቲ ህዝቢ ርዒዱ እዩ ዝኸይድ ነይሩ። ሕጂ እውን ኣብ ዓድና ስቕ ምባልሲ ምድጋፍ ማለት ከም ዘይኮነ ክርዳእና ኣለዎ ማለት እዩ። ንኸው ናብኡ ካብተን ድምፀን ደስምዑ ነቲ ስርዓት ብቃልዕ ክትርእዮ ከለኺ ኣብዚ ክሉ ብፍላይ ኣብዚ ደገ ክትርእዮ ከለኻ እተን ደቂ ኣንስትዮ እየን ጠጠው ኢለን። ካብቶም ብሬሾ እንተሪኢኽዮሲ እተን ባክቦን ኮይነን ጠጠው ኢለን ዘለዋ ትርእየን ዘለዋ እተን ደቂ ኣንስትዮ እየን። ሕጂ እቲ እምነት እውን ኣሎ ኮይኑ ስምዓኒ። እቲ እምነት ንሕና ኣብ ሓደ ነገር እንተኣሚንና ወይ ሓደ ነገር ተፍቂርናዮ እቲ ናትና ባዮሎጂካል ኣቋማ ድዩ ከምኡ ቁሩብ ብዛዕባኡ ኣብ ዛዕባ ደቂ ኣንስትዮ ብዙሕ ስለ ትግደሲ ስለ ትፅሕፊ ገለ ትፈልጥክዮ ነገር እንተልዩ ከተካፍልና ኢለ። ናይ ዘይምግዳፍ እውን ኣሎ። በቃ ሓንሳእ ኣሚንካስ ኣብኡ ምዃን ከምዚ ሓንሳእ እንተተመሪዕያ ክትፋታሕ ዘይትደሊ ከምኡ ዓይነት እዩ ዋላ ኣብቲ ፖለቲካ እውን ዝረኣየካ። ወወ ፅቡቅ ኣለኸ ከስቡ። ባይ ዘ ወይ ባህልና እዩ እሱ ከዓ። ዋ ዓማ ምስ በለ ቃሉ ይቀየረን እንድሕር ተባሂሉ እኮ ፅኑዕ ጌርካ እኳ እዩ ዝውሰድ። ወይ ብኣንጻሩ ፀረ ገድሊ ምስ በለ ፈፂሙ ይቀየረን እንተተባሂሉ ሲ ከምቲ ግቡእስ ዘይመሃር ዘይምዕብል ጌርካ ክትወስዶ ኣለካ ኖ። እንድሕር ሓንሳብ ዝበሎ ን50 ዓመት ይብሎ ኮይኑ ማለት እዩ። ግን ከምኡ ይኮነን ኣብቲ ባህልና ፅንዓት ጌርካ ይውሰድ እዩ። እዚ እውን ኣለና እዩ። ኣብ ሓደ ኦኬዥን ተዛሪበሉ ነይረ። በዚ እንታይ እዩ ካብቲ ባህልና ዝጎድአና ዘሎ ስታይ እዩ ክብል ሓንቲ ካብዚአን ዘምፃእኽዋ ነይራ እዚኣ ማለት እዩ። እስኽስ እንታይ ባህሊ እቲ ክደለኺ ወይዘሮ ስገደት? እቲ ኣብ ደቂ ኣንስትዮ ዘሎ ፀገም ኣብቲ ሕብረተሰብ ዘሎ ፀገም እዩ፣ ፍሉይ ኣይኮነን ናተን ባህሊ እቲ ኺ። እወ እወ ከምኡ እዩ። ግን ዘይወዳእኹልኪ እንታይ ነይራታ ነጥቢ ከምፅኣ ደለኹ፣ እዚ ኩሉ እቲ ቅድም ዝነበረን ሕጅን ክሪኦ ከለኹ ሲ ይመፃ ኣለዋ እየን ደቂ ኣንስትዮ። ንባዕሉ እዚ ዲሲ ዝተገብረ ኮንፈረንስ ተሪኢኺ ሲ ክንደይ ደገፍቲ ናይ ህግደፍ ዝነበራ ኣብኡ ነይረን እየን። ይገድፎ ማለት ሲ ይገድፎ ኣለዋ እየን። ዝበዝሕ ከዓ እንታይ ይኸውን መስለኪ? ደስ ኣይብሎን እቲ ካይዳ፣ ደስ ኣይብለንን እቲ ካይዳ። ግን ከምዛ ትብልያ ነበርካ ዓንተቦ ኣላ ከዓ ዋይ ከመይ ጌርና ንፃሮም፣ እዚ ኩሉ ደጊፍናዮም ሲ ከመይ ጌርና ንፃሮም ክንዛረብ ምባል ከዓ ኣላ እያ ማለት እዩ። መትከላዊ እየ ዝበሃል ዘረባ ኣሎ። ኣነ መትከለይ ኣይቅይርን እየ ገለ። ወስሉ ሓደ ድሓር ከዓ ከም ደቂ ኣንስትዮ ሲ ተፀመምቲ ኢና። ደቀይ ብዘይ ኣቦ ከይዓብዩ ኢላ እንድያ ኣደ እንዳተቐጥቀጠት እንድያ ሙሉእ ህይወታ ትሓልፎ። ሕጂ ናይ ምፅማም ክእለት እውን ኣለና እዩ ንሕና። ካብ ደቂ ተባዕትዮ ንላዕሊ ኸማን ኣመንቲ እውን ኢና። እወ ክኸውን ይኽእል እዩ እሱ። ሕጂ ሲ ኩሉ እቲ ዝበልክዮ ክስታየት ምኽንያታት ኮይኑ ሲ ግን እንታይ ክትርኢ ደልየኪ ዘለኹ ይመሓየሽ ሲ ኣሎ እዩ። ብፍላይ ንሕና እዘን ቀደም ሓንቲ ክልተ ሰለስተ ኮይንና ኣብ ኣኼባ ንርከብ ዝነበርና፣ ሓሙሽተ ተመፂና እኳ ሃረጉ ብዙሓት ደቂ ኣንስትዮ መፅአን እኳ ኢና ንብል ነርና፣ ብዙሓት መፂና ኢና ንብል ነርና። ኣብ ክልቴና እንዲ ዘሎ እቲ ፀገም 19 ምድግጋም ከይከውን እቶም ደቂ ተባዕትዮ ኣይተባብዕወንን እዮም። እቶም ዋ ምሳና ነበሩ እኳ እዮም ሰብኣዮም ሰበይቶም። ባይ ዘ ወይ ኣነን ተስፋይን ሜዳ ነርና፣ እሶም ኮማን ሜዳ ነይሮም። ዝተፈለና ኣይኮናን ንሕና። ግን ኣየተባብዕወንን እዮም። ይመፁ ሱቕ ኢሎም፣ ንሳተን ከዓኒ ክንከይድ ኢና ኣይብላን እየን ባዕላተን እውን። ስለዚስ ንዕኦም ብለይም ኣይኮንኩን ክገብሮም ዝደሊ፣ ግን ንሳተን ባዕላተን እውን ከም ዝበልክዮ ክትሰኣሉ ዘለወን እዩ። ተጋደልቲ ዝነበራ ካድራት ዝነበራ እየን እኮ ከዓ ሱቕ ኢለን እውን ኣይኮናን ማለት እዩ። ግን ሕጂ ክሪኦ ከለኹ ብዙሕ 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 ነገር ተቐይሩ እዩ። ቀዳይ ነገር ንባዕሉ እዚ ናይ ዲሲ ኣኼባ እዚኣ ነጥቢ እዚኣ ይምልሳ እዩ። ክንደይ ንኸውን ኣብኡ ሚእትታት እኳ ኢና ነይርና። ተገሪመ እያ ነብኡ ምስ ከድኩ። ክንድኡ ቁፅሪ ናይ ደቂ ኣንስትዮ ኣብ ኤርትራ ፍትሒ የለን ፍትሒ ንትከል ክብላ ዝተኣከባ ርኤ ይፈልጥን እያ። ስለዚ ይቕየርሲ ኣሎ እዩ፣ ዝነውሐ ግዜ ወስደልናሉ እምበር ይቕየር እዩ ዘሎ ክብለኪ ኢለ እየ። ወይዘሮ ኣስገደት፣ ከምቲ ኣብ ጉዳይ ደቂ ኣንስትዮ ኣተኲርኪ ብትብዓት ትጽሕፊ ኣለኺ፣ ኣለኪ ድዩ ዝኾነ ይኹን ምትእኽኻባት ማሕበር ወይ ገለ ናይ ደቂ ኣንስትዮ ትነጥፍሉ ኣሎ ድዩ የለን? ኣነ ኣባል ሰልፊ ዲሞክራሲ ህዝቢ ኤርትራ እየ ኢለ ነይረ እንድየ መእተዊ። ኣብ ውሽጥና ደቂ ኣንስትዮ ውዱባት ኢና ንሕና። ንባዕሉ እቲ ፈጻሚት ሽማግለ ናይቲ ሰልፍና ሓደ ቤት ጽሕፈት ጉዳያት ደቂ ኣንስትዮ ዝከታተል እዩ ማለት እዩ። ናይ ውደባ ናይ ደቂ ኣንስትዮ እዩ። ኣብኡ ኣባል ፈጻሚት ሽማግለ ኮይና ነቲ ቤት ጽሕፈት ትመርሖ ዘላ ሓፍትና ኣድያም ተፈራ እያ። ሓፍትና ኣድያም ተፈራ ንምዃኑ ኣብ ህዝባዊ ግንባር ዝነበረት እያ። ተወጊኣ እውን ነይራ እያ። ንሳ እያ ትመርሖ ማለት እዩ። ኣብ ባይቶ ሸውዓተ ደቂ ኣንስትዮ፣ ሓንቲ ኸዓ ተጠባባቒት፣ ሸሞንተ ኣለና ማለት እዩ። እንኮላይ ኣድያም ወሲኽካ ኣለና። ሕጂ ንሕና ኣብቲ ውሽጢ ምትእስሳር ደቂ ኣንስትዮ ሰልፊ ዲሞክራሲ ህዝቢ ኤርትራ ንብሎ ኣለና። ኣብ ኩሉ እቲ ዞባታት ከኣኒ ሓንቲ ቤት ጽሕፈት ናይ ደቂ ኣንስትዮ፣ ሓንቲ ኸዓ ናይ መንእሰያት ክንገብር ኢና ኩሉ ግዜ ንጽዕር። ኣብዚ ኣሜሪካ ኣብ ዞባ ሽማግለ ኣለኹ፣ ናይ ጉዳያት ደቂ ኣንስትዮ ሓላፊት እየ ከማን። ሕጂ ኣለኺ ዶ ኣብ ውዱብ ቃልሲ ትብልዮ ዘለኺ? የስ ኣለኹ። ኣብ ሰልፊ ዲሞክራሲ ህዝቢ ኤርትራ ኣለኹ። ኖ፣ ኖ፣ ኣብ ናይ ደቂ ኣንስትዮ ማለት እየ። ኣብ ውሽጢ ከዓኒ ናይ ሰልፊ ደቂ ኣንስትዮ ከኣ ኣለና። ካብዚ ወጻኢ እቲ ባዕሉ እቲ ቅዋምና ኣብኡ ከም ዝሰፍር ዝገበርናዮ ብቃልስና ከኣ ኣሎ። ንሱ ከኣ እንታይ እዩ? ነጻ ማሕበር ደቂ ኣንስትዮ ክቐውም ከሎ ንሕና ክንሳተፍ መሰልና ከም ዝኾነ። ኣብ ውሽጢ ሰልፍና ብጉዳይ ሰልፍና ንውደብ። ግን ምስተን ኣብ ካልእ ውድባት ዘለዋ ጉዳይና ሓደ እዩ። ስለዚ ነጻ ኮይኑ ንመሰላት ደቂ ኣንስትዮ ዝጣበቕ ማሕበር ክህሉ ከሎ ክንሳተፍ ኢና ዝብል ጸዲቑ እዩ ማለት እዩ። መሰልና እዩ፣ ንሳተፍ ኢና ከኣ ማለት እዩ። ሕጂ ኣብቲ Network for Eritrean Women ዝብል ኣሎ፣ መርበብ ደቂ ኣንስትዮ ኤርትራ ኣብ ኤውሮጳ ኣለዋ ዝበዝሓ፣ ምስኣተን ንተሓባበር እየ ማለት እዩ። እዚኣተን በዓል ዶክተር ኣልማዝ ዘርኣይ፣ በዓል ሓፍትና ኸዲጃ ዓሊ፣ ብዙሓት እየን ዘለዋ ማለት። ኣብኡ ምስኣተን ዝሰርሕ እየ፣ ይደጋገፍ እየ ማለት እዩ። እዚ ኣብ ሰሜን ኣሜሪካ ኣይጸንሐን። ቅድሚ ገለ ግዜ ፈቲንና ኔርና፣ ኣይከኣለን፣ ኣይጠዓመን እቲ ኩነታት። ሕጂ ኣብ DC፣ እዚ DMV ዝብልዎ፣ DC፣ ሜሪላንድ፣ ቨርጂንያ ማለት እዩ፣ DMV። እወ፣ ንሳተን ኣበጊሰንኦ ማለት እዩ። ኣበጊሰንኦ እቲ ምልዕዓል ናይቲ ህዝቢ ብይኣክል ዝመጸ እዩ ማለት እዩ። እዚ ልዒለንኦ ናይ ደቂ ኣንስትዮ በዓል ክገብራ ኢለን ወሲነን፣ መሊሰን ከዓኒ፣ ዋእ፣ እሞ እዚ ደኣኒ ሰሜን ኣሜሪካ ዘይኸውን ናብ ምባል ከይዱ፣ ኣብኡ ሓቲተናና ኸዓ፣ ኣነ ተሓቲተ ከይደ ማለት እዩ፣ ተሳቲፈ። ሕጂ ኣብ ሰሜን ኣሜሪካ ዝተመስረተ ማሕበር የለን እዩ ክሳብ ሕጂ። እቲ ኮንፈረንስ ስለ ዝተገብረስ ማሕበር ዘሎ መስሎ እዩ ብዙሕ ሰብ። ኖ፣ ኣብቲ ኮንፈረንስ ዝወሰንናዮ ነተን ደቂ ኣንስትዮ ኩለን እዚ ኮንታክት ኢንፎርሜሽን ተወሲዱ፣ ንዕኡ ዘወሃህዳ፣ ነተን ዘይተሳትፋ ከተማታት ዘሳትፋ ኮኦርዲኔተርስ ንበሎ ወይ ኣወሃሃድቲ ተባሂሉ ቮለንቲር እየን ከማን ተመሪጸን ኣይኮናን፣ ቮለንቲርስ ኮይነን ዝቖማ ኣለዋ ማለት እዩ። ሸሞንተ ድየን ገለ ኣለዋ ማለት እዩ። ሕጂ እቲ ስምምዕ እንታይ እዩ? ካብኡ ወጺና በቦታና ኸድና ኣብ ከባቢና ዘለዋ ደቂ ኣንስትዮ ንውድብ ማለት ጨናፍር ነቕውም። ሽዑ ኩሉ ጨናፍር ዝተሳተፎ ጉባኤ ጌርና ማሕበርና ነቕውም፣ ቅዋምና ንገብር ወይ ባይሎስ ወይ ገለ ማለት እዩ። ኣብቲ ኩሉ ኣይተበጽሐን። ንሕና ኣብ LA ገይረን ነይረን፣ ዕለት 7 ማርች ገይረንኦ። ንሕና ግን ኣርኪቡና እቲ ኮሮና ቫይረስ ክገብሮ ኣይከኣልናን። ኣብ ብዙሕ ቦታታት ከማን ከምኡ ተሓሲቡ ነበረ፣ ጠጠው ኢሉ ኣሎ። ስለዚ ማሕበር፣ ዝቖመ ማሕበር ናይ ሰሜን ኣሜሪካ የለን እዩ ክሳብ ሕጂ። ማሕበር ንኸነቕውም እዩ እቲ ቃልሲ ዝኸይድ ዘሎ ማለት ምድላዋት። ኣብዚ ሕጂ ገለ ገለ ርእይቶታት ኣሎ፣ ማለትሲ ናይ ይኣክል ክኸውን ኣለዎ ዝብል ርእይቶ ኣሎ ማለት እዩ። ኣነ ምስኡ ይሰማማዕን እየ። ንሕና ኣብቲ ይኣክል ኣለና ኦልሬዲ። ብሕጂ ንእተዎ ንብሎ ዘለና ነገር ኣይኮነን። ይኣክል ህዝባዊ ምልዕዓል እዩ። እዚ እዩ ዝበሃል ፖለቲካዊ ፕሮግራም እውን የብሉን። ናይ ህዝቢ ምልዕዓል እዩ ማለት እዩ። ኣብኡ ኣለና ኢና ድሮ ኦልሬዲ። ንሕና ፍሉይ ጉዳይ ኣለና። መሰል ጓል ኣንስተይቲ። እዚ ንሕና እቲ ጭቁን ዝጭቁነና ኢና። ንሕና ነብስና ወዲብና ካብ ናይ ዝኾነ ይኹን ውድብ ፖለቲካዊ ሓይሊ ነፃ ኮይንና። እቲ ነፃ ምባል ካብ ፖለቲካ ኣይኮነን። ብዙሕ ግዜ ምስኡ ሰብ የደናግሮ እዩ። ካብ ፖለቲካዊ ሓይሊ ኢና ተፅዕኖ ኢና ነፃ ክንከውን ዘለና እምበር ካብ ፖለቲካ እሞ መሰለይ ምባል ባዕሉ ፖለቲካዊ ሕቶ እዩ። ነፃ ክንከውን ኣይንኽእልን። ስለዚ ንሕና ነፃ ማሕበር የድልየና ኣብዚ ማለት ከመይ ክኸይድ እዩ ክንሪኦ ኢና። ግን እቲ ቃልሲ ዘሎ ናብ ማሕበርና ናብ ምምስራት ኢና ገፅና ንኸይድ ዘለና እምበር ዝተመስረተ ማሕበር የለን እዩ ብሰሜን ኣሜሪካ። ራይ የቐኒለይ ወይዘሮ ስገደት። ውሒና ተዛሪብና ዘለና። ኣብ መወዳእታ ክትብልዮ ትደሊ እንታይ ኣሎ ኣብ ጉዳይ ደቂ ኣንስትዮ ጥራይ ኣብ ኣድህቦና ናይዛ ሎም መዓልቲ ርእስትና? መጀመርያ የቐኒለይ እዚ ዕድል ዝሃብክኒ ደግመ ከመስግን እደሊ። ካልኣይ እቲ ብጉዳይ ደቂ ኣንስትዮ ጥራሕ ከዛረብ ስለ ትደልይኒ ዘለኺ ነዘን ደቂ ኣንስትዮ ኣብ ሰሜን ኣሜሪካ ዘለና ብሓፈሽኡ እውን ደቂ ኣንስትዮና ደቂ ኣንስትዮ ኤርትራ መጀመርያ ንሕና ልክዕ ከምቲ ምእንቲ ነፃነት ሃገርና ኣብቲ ብረታዊ ተጋድሎና ዘበርከትናዮ ልሉይ ተራ ሕጂ እውን ምእንቲ መሰል ዜጋታታ ተኽብር ሃገር ክትህልወና ተራና ክንፃወት ይፅውዕ ማለት እዩ። እዚ ብፍላይ ንሕና ደቂ ኣንስትዮስ ከም ኣዴታት ኣነሲ ደቀይ ኣለውኒ ሓረጎ ደቀይ ኣብዚ ሓቂፈስ ንደቀይ ተምሃሩ ከም ዝግበሩ እየ ዝብሎም ዘለኹ። ደቂ ካልእ ግን ኣብ ሳዋ ኮ ፅቡቅ ኣለዉ ክብል ሰብኣውነት እውን የብሉን ማለት እዩ። ስለዚ ንሕና ደቂ ኣንስትዮ ንፍትሒ ክንቃለስ ባህርያትና እውን ዝጠልቦ እዩ እየ ዝብል ማለት እዩ። ካብዚ ሓሊፉ ከመይ ጌርና ንቃለስ ንዝብል ከዓ ንሕና ነብስና ወዲብና ነፃ ማሕበር ተኺልና ዝኾነ ይኹን ዘይውንኖ ኣብ ትሕቲ ዝኾነ ይኹን ፖለቲካዊ ሓይሊ ዘይኮነ እዚ ነብሱ ባዕሉ ነብሱ ክኢሉ ዝኸይድ ማሕበር የድልየና። ንመሰልና ክንቃለስ ይኣክል ግዜያዊ እንድሕር ስርዓት ኣብ ኣስመራ ዘሎ ወዲቑ ይኣክል ክቕፅል እውን ኣይኮነን። ተመክሮና ከዓ ምሂርና እዩ። ንሕና ተጋድሎ ሓርነት ኤርትራ ማሕበር ደቂ ኣንስትዮ ነይሩና ከምተን ካልኦት ሓፋሽ ውድባት ኣብ ትሕቲ ጽላል ተጋድሎ ሓርነት ኤርትራ ኸይድ ስለ ዝነበረ ግን ተጋድሎ ሓርነት ኤርትራ ፋሕፋሕ ምስ በለ ምስኡ ፋሕፋሕ ኢልና። ንስኻትክን በዓል ሃረጉ ኣብ ህዝባዊ ግንባር ከለኽን ሓያል ማሕበር ነፃ ነይሩክን እንተዝኸውን ከምዚ ዝኾንክንኦ ኣይምኾንክንን ምስኣተኽ። ምሂሩና እዩ ተመክሮና። ካብ ተመክሮና ነቒልና ነፃ ማሕበር የድልየና። እዚ ንሕና ንምስርቶ ማሕበር ኪኖ ይኣክል፣ ኪኖ ውድቀት ህግድፍ እዩ ዝኸይድ። እዚ ከም ሲቪክ ሶሳይቲ ኮይኑ ንመሰልና ዝቃለስ ሱር ተኺሉ ንወለዶታት ዝኸይድ ኢና ንምስርት ዘለና። ወፅዓና ምስ ህግድፍ ኣይመፀ፣ ምስ ህግድፍ እውን ክጠፍእ ኣይኮነን። ይኣክል ናይ ይኣክል ኣይንኸውን፣ ናይ ዘይኣክል ኣይንኸውን፣ ናይ ዝኾነ ይኹን ውድብ ኣይንኸውንን እዩ። ከምኡ እዩ ክንርዳኣና ኣለዎ። እቲ ይኣክል ከዓኒ ብዙሓት ደቂ ኣንስትዮ ኣለዋ። እንድሕር ካብቲ ነፃ ማሕበር ንግበር ኢልካስ ካብ ይኣክል ንፍንጨል ዘለና ገይረን ዝርድኦ ኣለና ኣሎ ኣብኡ ኦልሬዲ ብሕጂ ኮና እናኣትዎ ኣብኡ ኣለና። ኣሕዋትና እዮም እንዳተባሃለ ደጋጊሙ ምስ ኣሕዋትና ኢና ንቃለስ። ሓውና እዩ እምበር መንዳ ጨቆይኑና በለ ተባዕታዊ ትምክሕቲ ካበይ ከመፂና ዳ ካብ ሓውና እምበር ኣብ ገዛና እንዲ ዘሎ እቲ ድሕረ ንዕኡ እኳ ኢና ክንቃለስ እንደሊ ዘለና። ስለዚ በዚኣ ከምዚኣ ኢለ ክውዳእ ደሊ። ኣይ ሆፕ ኣይንዋሕኩልክን ክኸውን። ቴንክ ዩ ሓረጉ። ወይዘሮ ስገደት የቐኒየለይ። ናይ ዓዳላይ ደልዳላይ ጌርናያ ቁሩባ ንዊሕንያ ናይ ደቂ ኣንስትዮ ጉዳይ ስለ ዝኾነት። እዚ ድምፂ ራድዮ ኤረና እዩ። እዛ ናይ ደቂ ኣንስትዮ ኣተኪርኪ ዝሃብክኒ ሰፊሕ መብርሂ ኣጸቢቐ ደጋጊመ ከመስግነኪ ይደሊ። የቐኒየለይ፣ ክብረት ይሃበለይ። ንሎሚ ኣብዚኣ ክንውድእ ኢና። ደጊመ የመስግነኪ ወይዘሮ ስገደት፣ የቐኒየለይ። እሺ፣ ቴንክ ዩ። ኣነ እውን የመስግነኪ ደጊመ። ቴንክ ዩ። ክቡራት ሰማዕቲ ሬድዮ ኤረና፣ ንጉዳይ ደቂ ኣንስትዮ ኣመልኪትና ምስ ወይዘሮ ኣስገደት ምሕረተኣብ ካብ ካሊፎርኒያ ዝገበርክዎ ዕላል ካልኣይን መወዳእታን ክፋል ኣብዚ ይውዳእ። ብኻልእ መደብ ክንራኸብ ኢና። ክሳብ ሽዑ ግን ሰላም ቅነ። ሬድዮ ኤረና፣ ናጻ ድምፂ ኤርትራውያን። ሬድዮ ኤረና፣ ናጻ ድምፂ ኤርትራውያን።